ኣብ ማእከልኪ ባሪኽዎ እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይበትኖ። ንበረድ ከም ርፍራፍ ይድርብዮ፣ ከም ርፍራፍ ይድርብዮ። ኣብ ቅድሚ ቅኑዕ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት የውሕዝ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገብረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ መግለጺ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። Behold, I am about to stand before the just judge, terrified and trembling because of my many sins. For a life spent in pleasure deserves condemnation, but repent, O my soul, so long as you dwell on this earth, for inside the grave dust does not praise, and in death no one remembers, neither in Hades does anyone give thanks. Therefore arise from the slumber of laziness and entreat the Savior, repenting and saying, God have mercy on me and save me. Amen. መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣትኪ ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ ኣሰንብድ። ነቲ ዘለኣለማዊ ነጸብራቕ ብርሃንካ፣ ነቲ ዘለኣለማዊ ፍርድኻ ኣንበርክኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱምን ድኑስን ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ንጽህቲ ድንግልና ባረኺ፣ እቲ ቅልጡፍ ጽላል ረድኤትኪ ዘርግሒ፣ እቲ ኣብ ሕልና ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቒ፣ እቲ ሕምምቲ ነፍሰይ ብኽንቱነት ኣዝዩ ሃለዋት ጥፍዎ ኣሎ እሞ፣ ናብ ጸሎትን ኣላህን ኣባግዕ ኣባግስያ። ኣባግስየ ምኽንቱ ንስኺ ከኣ ልብን ምሕረት እትልምንን ኣላይቲ ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኹም። ጸሎት ይቕጽል። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘሎና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ኣምላኽ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረኒን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። Holy God, holy mighty, holy immortal, who was born. ኦ ጐይታ። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and the Son, and the Holy Spirit, now and ever, and unto the ages of the ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ምኽንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ህደር፣ ንበደልና ይቕሬታን ምህረትን ግበረልና። እቲ ብድሌትናን ብዘይድሌትናን ገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለና። ኦ ጐይታ፣ ከም ምህረትካ ደኣ እምበር ከም ተግባርና ኣይኹን። ከመ ምህረትከ አምላክነ ወአኮ በከመ አበሳነ በከመ ምህረትከ አምላክነ ወአኮ በከመ አበሳነ በከመ ምህረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕረኻ ምስ ዝኾነ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመልኣኸን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብሕልናኺ ድንግል፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። እተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ኣብ ምድሪ ይኹን። ንዕለት እንጀራና ንዕለት እንጀራና ሎሚ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ንገድና ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሆይ፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። እዞኻ መድሓንቲ ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፍቕርኻ ቅረብ በለልና። ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ክነስተውዕል ሰናይ ጨና መኣዛ ብእምነት ሃበና። ንኩልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ነእጋርና ካብ ምንድላጽ፣ ንኣዒንትና ድማ ካብ ልምዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾርከ እግዚኦ ተሣሃለነ። በእንተ እደዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትእዛዝከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ተሰለቡ ክዳንከ እግዚኦ ተሣሃለነ። ዓለም። በእንተ ቅሥፈትከ እግዚኦ ተሣሃለን። በእንተ ኵርዓትከ እግዚኦ ተሣሃለን። በእንተ ቀኖትከ እግዚኦ ተሣሃለን። በእንተ ስቅለትከ እግዚኦ ተሣሃለን። በእንተ ሞትከ እግዚኦ ተሣሃለን። በእንተ ርግዘተ ገቦከ እግዚኦ ተሣሃለን። በእንተ ውኅዘተ ደምከ እግዚኦ ተሣሃለን። በእንተ ግንዘትከ እግዚኦ ተሣሃለን። በእንተ ዝኅርከ እግዚኦ ተሣሃለን። በእንተ ብካያ ለእምከ እግዚኦ ተሣሃለን። በእንተ ሐዘና ለእምከ እግዚኦ ተሣሃለን። በእንተ ገዓራ ለእምከ እግዚኦ ተሣሃለን። በእንተ ትንሣኤከ እግዚኦ ተሣሃለን። በእንተ ዕርገትከ እግዚኦ ተሣሃለን። በእንተ ሥጋከ ወደምከ እግዚኦ ተሣሃለን። በእንተ ዳግም ምጽአትከ እግዚኦ ተሣሃለን። በእንተ ዳግም ምጽአትከ እግዚኦ ተሣሃለን። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ዘስተጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠቅለልከ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቅ በበህልቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአስተርኡከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጸፍዑከ መታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአሠሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውዓሉከ ውስተ ዝክር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዓረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ በተአምሪሃ ብዙኃ ለእመ ጸባኦት ንጉሥ ለትነብሩ ተንሥኡ ወለትታረመሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ ተማኅፀነ ተማኅፀነ ምህለላነ ስምዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በጊዜ ምንዳቤ ወሐዘን። እስመ ዘእንበሌከ ባዕድ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ ተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ሣህልከ ለኵሉ ለይጼውዑከ። ይጼውዑከ በጽሕተ ሰማይ ወምድረ። ከሃሊ ዘውስተ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእየ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ ኣድሕና ንነፍስየ። ኣብ ኣምላክ ምሕረት። ኣመ ሐጽን ነፍስየ። ኣብ ንጉሥ ስብሐት። ኣመ ሐጽን ነፍስየ። እግዚእየ ወአምላኪየ። ኣመ ሐጽን ነፍስየ። ኩሉ ምግባር እኩይ ኣድሕና ለነፍስየ። ኣብ ኣምላከ ምሕረት። ኣመ ሐጽን ነፍስየ። ኣብ ንጉሠ ስብሐት። ኣመ ሐጽን ነፍስየ። በእግዚእየ ወአምላኪየ። ሐጽን ነፍስየ። እምኩሉ ምግባረ እኩይ ኣድሕና። ንስአሎ። ናስተምህሮ። ኣምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። ኣምላክነ ደያነ ረዳኢ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። ኣምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። ወተስፋ ግቡዛን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነግህ እስከ ሰርክ። ቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ። ሰላመከ ሀበነ ወማእከሌነ ይትርሐቅ። ወኢይትመሐትከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዝረዉ ሥጋሁ ከመ አመድ ወወሰድዎ ኀበ ሰብአ ነገሥት ረገጸ ምድር አንሥአ ሙታን አባ ጊዮርጊስ። በሰላም ዐደወ ክብር። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከትከ በእንተ ሰላማ በቅድስት ቤተ ክርስቲያን። አባ ባርከኒ እንሣእ በረከትከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሠራ ለማርያም ወይቤላ ትወልድ ወልድ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከለክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላም ወልድ ወሰላም መንፈስ ቅዱስ። የሃሉ ማእከልክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግል ናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። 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 በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ወልድኪ ሳህሎ ይክፍለን። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ። እግዚኦ አቁርብ ምሕረትከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ቀቦሙ ለኩሎሙ ህዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። አዕርፍ። ነፍሰ አቡነ እንጦንዮስ። እግዚኦ ዕቀቦ። ለአቡነ መቃርዮስ። እግዚኦ ዕቀባ። ለሀገሪትነ ኤርትራ። እግዚኦ ዕቀባ። በዛቲ ሀገር። እግዚኦ ዕቀባ። ለመካንነ ደብረ ሰላም መድኃኔ ዓለም። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህላና ተቐበለልና። መልኣካ ቅዱስ ገብርኤል ልኢካ ድማ ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። ንኣናንያ፣ ንኣዛርያ፣ ንሚሳኤል ኣብ ቅድሜኻ እሙናት ኮይኖም ምስ ተረኽቡ፣ ካብ ነዳዲ ሓዊ ዘድሓንካዮም ንሕና ድማ ኣብ ቅድሜኻ እሙናት ኮይንና ክንርከብ እሞ፣ ኩሉ ዘዕንቅፈና ድማ መልኣካ ልኢካ ክትራድኣና ፍቓድካ ይኹነልና። ዝዓረፈት ክብራ ነብሳ መንግስተ ሰማይ ኣዕርፈልና። ሕዙናን ኣጸናንዓልና፣ ንዓና ድማ መወዳእታ ኩልና ጸብቐልና። እንኣትዎ ዘለና ዓመት ድማ ንሕና እንሕደሰሉ፣ ንሕና ድማ ብሓሳብና ተለዊጥና ብመንፈስ እንዓብየሉ ግበረልና። ኩሉ ኩነታትና ዝልወጠሉ ግበረልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም። ሕሊናኺ ድንግል ኢኺ፣ ብስጋኺ ስጋኺውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ሥሉስ ቅዱስ መሐከነ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፅኣት እዮን ዝበልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ቅዱስ ይረስየነ ድልዋነ ለሰሚዐ ወንጌል ቅዱስ። አጽምኡ ሕዝብየ እደውየ ወጽልዉ እዝነክሙ ኀበ ቃለ አፉየ እከሥት በምሳሌ አፉየ። አጽምኡ ሕዝብየ እደውየ ወጽልዉ እዝነክሙ ኀበ ቃለ አፉየ እከሥት በምሳሌ አፉየ። አጽምኡ ሕዝብየ ሕግየ ወጽልዉ እዝነክሙ ኀበ ቃለ አፉየ እከሥት በምሳሌ አፉየ። አጽምኡ ሕዝብየ እደውየ ወጽልዉ እዝነክሙ ኀበ ቃለ አፉየ አፉየ። አጽምኦ ሕዝብየ ሕግየ ወጽልዉ እዝነክሙ ኀበ ቃለ አፉየ። እከሥት በምሳሌ አፉየ። አጽምኦ ሕዝብየ ሕግየ ወጽልዉ እዝነክሙ ኀበ ቃለ አፉየ። እከሥት በምሳሌ አፉየ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ኣቕርበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርን ሓዲግካ ተዓርቀና። ከም ቃልካ ኣንብረና፣ እቲ ዝንበብ ቃልካ ንዓና እዩ እሞ፣ ንዓና ምዃኑ ፈሊጥና ድማ ብኡ ክንነብር፣ ክንምርሓሉ፣ ከነስተንትኖ፣ ከነዋህልሎ፣ ብኡ ክንሓስብ እስኻ ሓግዘና። መልኣካ ቅዱስ ገብርኤል ልኢካ ድማ ንኣናንያ፣ ንኣዛርያ፣ ንሚሳኤል ካብ ነዳዲ ሓዊ ከም ዘድሓንካዮም ንዓና ድማ መልኣካ ልኢካ ተራድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግና በደልና ረሳና ሕደገና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኹም ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ስስዕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣብ ወንጌለ መንግስት መንግስተ ወጽድቆ ዘአወፈየኒ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጂዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 13 ካብ ቁጽሪ 33 ክሳብ 43። ካልእ ምስላ እውን ነገሮም። መንግስተ ሰማያት ሰበይቲ ወሲዳ ኩሉ ክሳዕ ዝበኩዕ ኣብ ሰለስተ ሳቶን ሓሪጭ ዝለወሰቶ ማይ ብሑቕ ትመስል። ኢየሱስ ነቶም እኩባት ህዝቢ፣ እቲ ብነብዪ ኣፈይ ብምስላ ከፍት፣ እቲ ካብ ምስራት ዓለም ተሓቢኡ ዝነበረ እነግር ተባሂሉ ዘሎ ምእንቲ ክፍጸም ኢሉ፣ እዚ ኩሉ ብምስላ ተዛረቦም እምበር፣ ብዘይ ምስላስ ኣይተዛረቦምን። ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቱ ኸኣ ቀሪቦም፣ ምስላ ክርዳድ ናይታ ግራት ተርጉመልና በልዎ። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። እታ ግራት ከኣ ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ዝዘርኦም ጸላኢ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ኸኣ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ኸኣ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ፣ ብመወዳእታ ዓለም ከኣ ከምኡ ክኸውን እዩ። ወዲ ሰብ መላእኽቱ ክልእኽ እዩ። ንሳቶም ከኣ መዐንቀፍትን ዓመጽትን ንዘበሉ ኩሎም ካብ መንግስቱ ክእክብዎም፣ ኣብ እቶን ሓዊ ከኣ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም። እትሰምዕ እዝኒ ዘላቶ ይስማዕ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ ኣምላክነ መድኃኒነ ኢየሱስ ክርስቶስ ወትረ የሀሉ ምስሌ ምስለ ኩልክሙ። ቅዱስ እግዚኣብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። እምቅድስት ድንግል ተሣሃለነ እግዚኦ። ቅዱስ እግዚኣብሔር። ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለም ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክ ርቱዕ ይደሉ። ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስፍተታት ጠፍአ። ነቲ ጠፍአ ደለኻዮ፣ ምእንቲ ወድኻ ተበጀኻዮ፣ ኦ ጐይታ። ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ሳልሳ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ መናን ንጻድቃን ዝምስክረሎም፣ ንንጹሃን ማደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ስጋን እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኻላ ቤተ ክርስቲያን ቆን መርዓ ዝህብ፣ ኦ ጎይታ ከዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። እግዚእነ ኢየሱስ ዘቦቱ ለከ ስብሐት ወእዝ ለዓለመ ዓለም። ኣሜን። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለምነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህላና ኩሉ ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ ግበረልና። መልኣካ ቅዱስ ገብርኤል ልኢኽካ ድማ ተራድኣና። ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። ኣብዛ ሰዓት እዚኣ ኣብ ስቓይ፣ ኣብ መከራ፣ ኣብ ጭንቂ፣ ኣብ ሓዘን፣ ኣብ ሕማም፣ ኣብ ጥሜት፣ ኣብ ቤት ማእሰርትን ዘለዉ ኣለዉ እሞ እግዚኣብሔር ኣምላኽና ንኹሎም ድማ ካብቲ ዘለውዎ ጸበባ ኣውጺኻ መሰሮ ፍጠረሎም፣ መከረኦም ኣርሒቕካ ራህዋ ዓድሎም። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኹም ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ኣብዚ ምሳና ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ድማ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ብምሕረቱ ብሕያውነቱ ጠሚቱ ዘይግብኣና ክነስና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸናን ዝሃበናን፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ ተረኺብና ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ ናብ ቤቱ ዝኣኻኸበና ኣምላኽና ምስጋና ይብጽሓዮ። ዘብጻሕናዮ ጸሎት፣ ዝተማህለልናዮ ምህልላ፣ እንጾሞ ዘለና ጾም ድማ እግዚኣብሄር ዝርእዮ፣ እግዚኣብሄር ዝቕበሎ፣ ኣብ ኣእዛን እግዚኣብሄር ዝበጽሕ፣ ኣብ ዓይኒ እግዚኣብሄር ድማ ቅቡል ክኸውን ድማ ኣምላኽና ባዕሉ ይሓግዘና። ኣቐድም ኣቢልና ወንጌል ማቴዎስ ምዕራፍ 13 ካብ ቁጽሪ 33 ክሳብ 43 ኣንቢብና ነርና። ደጊመ ከንብቦ እየ። ካልእ ምስላ እውን ነገሮም። መንግስተ ሰማያት ሰበይቲ ወሲዳ ኩሉ ሳዕ ዝበኩዕ ኣብ ሰለስተ እቶን ሓሪጭ ዝለወሰቶ ማይ ብሑቕ ትመስል። ኢየሱስ ነቶም እኩባት ህዝቢ፣ እቲ ብነብዪ ኣፈይ ብምስላ ክፍት፣ እቲ ካብ ምስራት ዓለም ተሓቢኡ ዝነበረ እነግር ተብሂሉ ዘሎ ምእንቲ ክፍጸም ኢሉ፣ እዚ ብምስላ ተዛረቦም እምበር ብዘይ ምስላስ ኣይተዛረቦምን። ሽዑ ነቲ ኣኼባ ሓዲጉ ናብ ቤት ኣተወ። ደቀ መዛሙርቲ ኸኣ ቀሪቦም፣ ምስላ ክርዳድ ናይታ ግራት ተርጉመልና በልዎ። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። እታ ግራት ከኣ ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። እቲ ዝዘርኦም ጸላኢ ኸኣ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ኸኣ መላእኽቲ እዮም። ክርዳድ ተኣኪቡ ብሓዊ ከም ዝነድድ፣ መወዳእታ ዓለም ከኣ ከምኡ ክኸውን እዩ። ወዲ ሰብ መላእኽቱ ክልእኽ፣ ንሳቶም ከኣ መዐንቀፍን ዓመጽትን ንዘበሉ ኩሎም ካብ መንግስተ ሰማያት፣ ካብ መንግስቱ ክእክብዎም፣ ኣብ እቶን ሓዊ ከኣ ክድርብይዎም እዮም። ኣብኡ ብኽያትን ምሕርቃም ኣስናንን ክኸውን እዩ። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም። እትሰምዕ እዝኒ ዘላቶ ይስማዕ። ኣብ ቁጽሪ 41፣ ወዲ ሰብ መላእኽቱ ክልእኽ እዩ፣ ንሳቶም ከኣ ነቶም መዐንቀፍትን ዓመጽትን ዘበሉ ኩሎም ካብ መንግስቱ ክእክብዎም እዮም። እዚ ዕለት እዚ ቅዱስ ገብርኤል ሊቀ መላእኽቲ ኢልና እነኽብሮ እነብዕሎ ዓቢ በዓል እዩ። ንኣናንያን ንኣዛርያን ንሚሳኤልን ካብ እቶን ሓዊ ዘድሓኖም ዘናገፎም እግዚኣብሄር መልኣኹ ልኢኹ ዕለት እዩ እሞ፣ ንዓና ድማ መልኣኹ ልኢኹ ካብዛ ክፍኣት መሊኣ ዘላ ዓለም ከናግፈና እግዚኣብሄር ኣምላኽና ሰናይ ፍቓዱ ይኹነልና። ምስዚ በዓል ኣተሓሒዝና ክንሪኦ ኢና እሞ፣ ንዓይ ንዝዛረብ እግዚኣብሄር መንፈስ ቅዱሱ ልኢኹ ገልጸለይ፣ ከብርሃለይ፣ ንኹልና ዝኸውን ከዛርበኒ ኣብ ጸሎትኩም ዘኩሩኒ። ንእንሰምዕ ድማ ናይ እግዚኣብሄር ቃል ምዃኑ ተረዲእና ክስምዓና እግዚኣብሄር ኣምላኽና ናይ መንፈስ መሳኹቲ ኣእዛንና ክኸፍተልና ሰናይ ፍቓዱ ይኹነልና። ነቲ ኣኼባ ሓዲጉ ናብ ቤት ምስ ኣተወ፣ ደቀ መዛሙርቱ ድማ ቀሪቦም ምስላ ክርዳድን ናይታ ግራትን ተርጉመልና በልዎ። ልዕል ኢልና እንተ ደኣ ርኢናዮ፣ እቲ ቃል እንታይ እዩ ዝብለና? እቶም ባሮት ከይዶም፣ ጎይታይ፣ ኣብ ግራትካስ ስርናይ ጽሩይ ዘርኢ ዶ ኣይኮንካን ዘርእኻ? እዚ ኽርዳድ ከኣ ደኣ ካበይ መጸ? ኢሎም ምስ ሓተትዎ፣ ንሱ መን ዝገበሮ ኢልዎም? ጸላኢ ዝገበሮ እዩ። ኩሉ ግዜ ጸላኢ ክንብል ከለና መን እዩ ዝመስለና? ሰብ መስለና። ጸላኢና ግና ሓደ እዩ። ንሱ ድማ መን እዩ? ዲያብሎስ እዩ። እዝስ እቲ ጸላኢ ዝገበሮ እዩ በሎም። እቶም ግዙኣቱ ድማ ከይድና እንታይ ክንገብሮ? ክንኣርዮ። ካብቲ ስርናይ ክንፈልዮ ምስ በልዎ፣ ንሱ ድማ ኣይፋልኩምን፣ ክርዳድ ክትኣርዩ ከለኹም ስርናይ ከይትምሕዉ ክሳዕ ቀውዒ ብሓደ ይዕበዩ ሕደግዎም። ብግዜ ቀውዒ ኸኣ ንዓጻዶ ቅድም ነቲ ክርዳድ እረይዎ፣ ክነድድ ድማ በብንዳእቲ እሰርዎ፣ ነቲ ስርናይ ግና ኣብ ቆፎይ ኣክብዎ ክብሎም እየ። እዚ ብምስላ ስለቲ ዘዛረቦም እዮም። ደቀ መዛሙርቱ ድማኒ ኢየሱስ ነቶም እኩባት ህዝቢ፣ እቲ ብነብዪ ኣፈይ ብምስላ እኸፍት ኣለኹ፣ ካብ ምስራት ዓለም ተሓቢኡ ዝነበረ እነግር ኣለኹ ተቢሉ ዘሎ ምእንቲ ክፍጸም፣ እዚ ብምስላ ተዛረቦም እምበር ብዘይ ምስላስ ኣይተዛረቦምን። ነቲ ብምስላ ዝተዛረቦም እዮም እምበኣር፣ ነቲ ኣኼባ ሓዲጉ ናብ ቤት ምስ ኣተወ፣ ደቀ መዛሙርቱ ድማ ክርድእዎ፣ ከስተውዕልዎ ስለ ዝደለዩ፣ እቲ ብምስላ ክርዳድን ግራትን ዝተዛረብካልና እንታይ ግበረልና? ተርጉመልና ኢሎም። ምኽንያቱ ምርዳእ፣ ምፍላጥ፣ ምስትውዓል ካብ ሕማቕ ነገር የድሕነካ እዩ። መሊሱ በሎም፣ እቲ ጽቡቕ ዘርኢ ዝዘርእ ወዲ ሰብ እዩ። ወዲ ሰብ ዝብሎ ዘሎ ንመን እዩ? ንባዕሉ፣ ንርእሱ፣ ጎይታ እዩ። ጎይታ ኣብዚ ዓለም እዚ ምስ መጸ፣ ክፉእ ዘርኢ፣ ክፉእ ቃል፣ ሕማቕ ተግባር ነይርዎ ድዩ? ኣይነበሮን። ዘርኡ ሰናይ፣ ግብሩ ሰናይ፣ ቃሉ ህይወት፣ ኩሉ እሱ ዝገብሮ ድማ እንታይ እዩ ነይሩ? ጽቡቕ እዩ ነይሩ። እታ ግራት ከኣ መን እያ ኢልዋ? ዓለም እያ። እቲ ጽቡቕ ዘርኢ ድማ ደቂ መንግስቲ እዮም። እቲ ክርዳድ ግና ደቂ እቲ ክፉእ እዮም። ክርዳድን ስርናይን። ክርዳድ ናብ ቆፍኡ፣ ክርዳድ ናብ ገዝኡ ዘእቱ ኣለና ድዩ? ከም ሓረስታይ የብልናን። ነቲ ክርዳድ ኣብቲ በረኻ ኢና ገዲፍናዮ ንኸይድ፣ ወይ ድማ ብሓዊ ኢና ነንድዶ። እቲ ስርናይ ግና ንእክቦ፣ ኣብ ቆፎ ነቐምጦ፣ ብኽብሪ ድማ ንሕዞ። ስርናይ እምበኣር ናይ ደቂ ኣምላኽ፣ ናይ ጻድቃን ምሳሌ እዩ። ክርዳድ ድማ ናይ ደቂ ዲያብሎስ፣ ናይ ሓጥኣን ምስላ እዩ። እቲ ቀውዒ፣ እቲ ዝዘርኦም ጸላኢ ኸኣ ዲያብሎስ እዩ። እቲ ቀውዒ ድማ መወዳእታ ዓለም እዩ። እቶም ዓጻዶ ድማ መላእኽቲ እዮም። እቲ ዝዘርአ መን እዩ? ዲያብሎስ እቲ ጸላኢ እዩ። እቲ ቀውዒ ድማ መወዳእታ ዓለም እያ። እቶም ዓጻዶ ድማ መላእኽቲ እዮም። ግልጺ ብምስላ ገይሩ እዩ ዝዛረበና ዘሎ። ኣብ ግብሪ ሃዋርያት ምዕራፍ 13 ቁጽሪ 10፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ፣ ነቲ ቅኑዕ መገዲ እግዚኣብሔር ካብ ምጥዋይሲ ካንዶ ኣይተዕርፍን ኢኻ። ናይ ዲያብሎስ ኩሉ እንታይ እዩ? ተንኮል፣ ክፍኣት፣ ጸላኢ ጽድቂ፣ ነቲ ቅኑዕ ምጥዋይ፣ ሕማቕ ምግባር እዩ። እሞ እቲ ጸላኢ ዲያብሎስ ዝዘርኦ እዩ። ኣብ ወንጌል ማቴዎስ እውን ምዕራፍ 13 ቁጽሪ 49፣ ብመወዳእታ ዓለም ከኣ ከምኡ ክኸውን እዩ፣ መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን ክፈልይዎም እዮም። መላእኽቲ ኣብ መወዳእታ ዓለም። ሕጂ እዛ ዓለም እንታይ እያ ዘላ? ንኹሉ እያ ጸይራ ዘላ። ንሓጥኣን፣ ንጻድቃን፣ ንገበርቲ ሰናይ፣ ንገበርቲ ክፉእ፣ ንኣመንቲ፣ ንኸሓድቲ፣ ንደለይቲ ሰላም፣ ንጸላእቲ ሰላም፣ ንኹሉ እያ ሒዛ ዘላ። ኣብ መወዳእታ፣ ኣብ ግዜ ፍርዲ፣ ኣብ ግዜ ምስንባት ነዛ ዓለም እዚኣ ግን ፍለ ፍለ ክኸውን እዩ። መላእኽቱ ብመወዳእታ ዓለም ከምኡ ክኸውን እዩ። መላእኽቲ መጺኦም ነቶም ክፉኣት ካብ ማእከል ጻድቃን ክፈልይዎም እዮም። እግዚኣብሔር ይሓልወና። ተፈሊና ካብ ማእከል ጻድቃን ንወጽእ ደይኮናስ፣ ኣብ ማእከል ጻድቃን እትርከብ ነፍሲ ኣምላኽና ይሃበና። ወንጌል ማቴዎስ ምዕራፍ 24 ቁጽሪ 31 እውን፣ ንመላእኽቱ ኸኣ ብብርቱዕ ደሃይ መለኸት ክልእኾም፣ ነቶም ሕሩያቱ ካብቲ ሓደ ወሰን ሰማይ ክሳዕ እቲ ሓደ ወሰን ሰማይ ካብ ኣርባዕቲኡ መኣዝን ንፋሳት ክእክብዎም እዮም። ንመላእኽቱ ብብርቱዕ ደሃይ መለኸት ክልእኾም እዩ። ዝልእኽ መን እዩ? ጎይታ እዩ። እቲ ኣብዚ ዓለም መጺኡ ከሎ ሰብ ከም ታራ ሰብ እውን፣ ዓለም ከም ታራ ሰብ እውን ዘይረኣየቶ፣ ዘቃለለቶ፣ ዝነዓቐቶ፣ ኣሎ ዝበሃል ክፍኣ ድማ ኣብ ርእሲኡ ዝፈጸመቶ። ኣብቲ እዋን እቲ ግና ናይ ነገስታት ንጉስ፣ ናይ ጎይታ ጎይቶት፣ ናይ ኣማልኽቲ ኣምላኽ ኮይኑ ኣብ መንበር ፍርዲ ተቐሚጡ ዝፈርድ፣ እቶም ዝወግእዎ ከይተረፉ ዝርእይዎ መዓልቲ እዩ። እሞ ንመላእኽቱ ኸኣ ብብርቱዕ ደሃይ መለኸት ክልእኾም እዩ፣ ነቶም ሕሩያቱ። ካብቲ ሓደ ወሰን ሰማይ ክሳዕ እቲ ሓደ ወሰን ሰማይ ካብ ኣርባዕቲኡ መኣዝን ንፋሳት ክእክብዎም እዮም። ብመላእኽቲ ዝእከቡ ሕሩያት ኣምላኽ ኮይንና ክንርከብ እግዚኣብሔር ይሓግዘና። ብመላእኽቱ ክንእከብ፣ ሕሩያት ኮይንና ክንርከብ፣ ሕጂ እንታይ የድልየና? ሓለዋ መላእኽቲ ድማ የድልየና። ሓይሊ ኣምላኽ የድልየና። ረድኤት ኣምላኽ የድልየና ሕጂ። ምክንያቱ ኣብቲ ቁጽሪ 41 እንታይ እዩ ዝብለና? ወዲ ሰብ መላእኽቱ ክልእኽ፣ ንሳቶም ከኣ መዐንቀፍትን ዓመጽትን ንዘበሉ ኩሎም ካብ መንግስቱ ክእክብዎም እዮም። እቲ ቦታ እዩ በበይኑ እምበር ኩሉ ክእከብ እዩ። ተርፍ የለን ሽዑ። ዘጽቅጥ የለን ሽዑ። ኩሉ ክባራበር፣ ኩሉ ገግብሩ፣ ኩሉ ሰስርሑ ጸይሩ ድማ ክትንስእ እዩ። ኣብ ራእይ ዮሃንስ ምዕራፍ 20 ቁጽሪ 15 እውን እንታይ እዩ ዝብለና? ዝኾነ ይኹን ኣብ መጽሓፍ ህይወት ተጽሒፉ ዘይተረኽበ ናብቲ ቀላይ ሓዊ ተደርበየ። እግዚኣብሔር ይሰውረና። እግዚኣብሔር ይምሓረና። ምኽንያቱ ኣብቲ ቁጽሪ 42 ኣብዚ ዘንበብናዮ፣ ኣብኡ እቶን ሓዊ ክድርበዩ እዮም፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። እቲ ብኽያት እቲ ዘይጠቅም ብኽያት እዩ። ብኽያት መዓስ እዩ? ሕጂ። ምዉታት ከለና ሰብ ምስ መተ ዋይ ዋይ ንብል። ሕጂ ስለ ሓጢኣትና፣ ሕጂ ስለ ኣበሳና፣ ሕጂ ስለ በደልና ክንበኪ። ምኽንያቱ ናይ ሕጂ ብኽያት ናይ ደሓር ሰሓቕ እዩ። ናይ ሕጂ ሓዘን ናይ ዳሕራይ ድማ እንታይ እዩ? ሓጎስ እዩ። ሕጂ ምሕንቃቕ፣ ሕጂ ምስሓቕ፣ ሕጂ ሸለል ምባል፣ ሕጂ ንኹሉ ስቕ ኢልካ ከም ጽቡቕ ምርኣይ ግና ደሓር ፍዳ ኣለዎ፣ ዋጋ ኣለዎ፣ የኽፍለካ እዩ እሞ፣ ዝኾነ ይኹን ኣብቲ መጽሓፍ ህይወት ተጽሒፉ ዘይተረኽበ ናብቲ ቀላይ ሓዊ ተደርበየ። እቲ ቀላይ ሓዊ እቲ ሓምብሽካ ዘይውጻእ እዩ። ዘለኣለማዊ ሓዊ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ ኣበይ እየ? እታ መጽሓፍ ህይወት ድማ ተሓዚኣ ሓደ ጎይታ እዩ። ሓደ በዓል ስልጣን ካብ ሓደ በዓል ስልጣን ተቐቢሉ ፋይልና ከጸብቖ፣ ፋይልና ክቕይሮ ይኽእል እዩ። እቲ ፋይል ኣብ ኢድ ኣምላኽ ዘሎ ግና ዝቕይሮ የሎን። እቶም መላእኽቲ እውን ዝተላእኽዎ እዮም ክገብሩ እምበር፣ እቲ መጽሓፍ ኣብ ኢዶም ኣይኮነን። መጽሓፍ ህይወት ኣብ ኢድ ጎይታ እዩ። መጽሓፍ ህይወት ኣብዚ ኣብቲ ንዕርቅና ኢሉ ዝመጸ ኣብ ኢዱ እዩ። እቶም ኣብ መጽሓፍ ህይወት ዝተጻሕፉ፣ እቶም ኣብ መጽሓፍ ህይወት ኣስማቶም ዝተረኽበ ግና፣ ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም እሞ፣ እትሰምዕ እዝኒ ዘላቶ ይስማዕ። መጠንቀቕታ እዩ። እቶም ኣስማቶም ኣብቲ መጽሓፍ ህይወት ዘሎ ግና ኣብታ መንግስቲ ኣቦኦም እንታይ ክኾኑ እዮም? ከም ጸሓይ ክበርሁ እዮም። ኣብ ትንቢት ዳንኤል ምዕራፍ 12 ቁጽሪ 3 እውን እንታይ እዩ ዝብለና? እቶም ጠቢባን ከም ምንጽብራቕ ጠፈር፣ እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ኣለም ክበርሁ እዮም። ክብርን ምስጋናን ንኣምላኽ ይኹን። እቶም ጠቢባን ከም ምንጽብራቕ ጠፈር። ጥበብ እዛ ዓለም እዚኣ ደይኮነስ እንታይ ደኣ? መንፈሳዊ ጥበብ። እቶም ንብዙሓት ናብ ጽድቂ ዝመርሑ ኸኣ ከም ከዋኽብቲ ንዘለኣለም ኣለም ክበርሁ እዮም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጽቡቕ እንተገበርና ንኻልኦት እውን ኣብነት ናይ ጽድቂ መራሕቲ ኢና። ሓጢኣት እንተገበርና ድማ ንኻልእ ድማ ናብ ሓጢኣት መራሕቲ ኢና። እቶም ንብዙሓት ናብ ጽድቂ ዝመርሑ፣ ጽቡቕ ግብሪ፣ ሰናይ ስራሕ፣ ኣምላኽ ዝኸብረሉ እንተልዩና፣ ንብዙሓት ንምኽንያት ድሕነቶም፣ ንብዙሓት ንኽብሪ ኣምላኽ፣ ንብዙሓት ድማ ንድሕነት ክንከውን ንኽእል ኢና። ብሕማቕ ንንበብ፣ ብሕማቕ ንልለ፣ ብሕማቕ ንፍለጥ እንተ ደኣ ኮይንና ድማ ካልኦት ሰባት እውን ክንለክም ንኽእል ኢና። እቶም ንብዙሓት ናብ ጽድቂ ዝመርሑሲ ከም ከዋኽብቲ ንዘለኣለም ኣለም ክበርሁ እዮም። እሞ እዚ ኩሉ ተልእኾ እቶም ዝጽውዑ፣ እቶም ዝእክቡ ኩሎም መን እዮም? መላእኽቲ እዮም። ልኡኻት ናይ እግዚኣብሔር እዮም። በዚ ዕለት እዚ እውን እግዚኣብሔር ኣምላኽና ነቶም ሰለስተ መንእሰያት ኣናንያን ኣዛርያን ሚሳኤልን ኣብ ምድሪ ባቢሎን ከይዶም ካብቲ ብልዖም በሊዖም ካብቲ መስቲኦም ሰትዮም ከይረኽሱ፣ ንዓናስ ኣብ ክንዲ ናይ ንጉስ ድበልዖ ንበልዕ ንሰትሲ ዝቑርጠም ጥረ ነገርን ማይን ጥራሕ ሃበና፣ 10 መዓልቲ ድማ ብኡ ፈትነና እሞ ሽዑ ፍሉያት ካብዞም ናይ ንጉስ ዝበልዑን ዝሰትዩን ተፈሊና እንተረኣና ከም ዝመስለካ ትገብረና ኢሎሞ። 10 መዓልቲ ማይን ጥረ ነገርን ምስ መገቦም ግና ካብቶም ዝበለጸ ተባሂሉ ስቡሕን ሕሩድን ወይንን ዝሰትዩ እንታይ ኮይኖም ተረኽቡ? ጸቢቖም ተረኽቡ፣ ሃጢሮም ተረኽቡ፣ መልኪዖም ድማ ተረኽቡ። መልክዖም መን እዩ ነሩ? ጸጋ ኣምላኽ፣ ክብሪ ኣምላኽ። እቲ ዘምለኽዎ ብግብሮም፣ ብዘረብኦም፣ ብስርሖም ዘይኮነስ ብብልዒ መስተ እውን ከይረኽሱ፣ ኣምላኽ ዘይፈቐዶ ከይበልዑ ከይሰትዩ ኢሎም ማይ ክንዲ ወይኒ፣ ጥረ ነገር ድማ ካብቲ ስቡሕ ንላዕሊ ኮይኖም ድማ ጸቢቖም ምስ ተረኽቡ፣ ብጥበብ ድማ ብኹሉ፣ በቲ ፊዚካል ዘይኮነስ ብኹሉ ድማ ብጥበብ ድማ ካብቶም ደቂ እቲ ዓዲ ጸቢቖም ጥበበኛታት ኮይኖም ምስ ተረኽቡ ድማ ኣብ ሃገር ኣብ ባቢሎን ድማ እንታይ ኮኑ? ኩሎም ኣብ ቤተ መንግስቲ እሙናት ኮይኖም ድማ ስራሕ ድማ ተመደቡ። እቶም ዝቐንኡሎም፣ እቶም ኣብ ስርሖም እሙናት ኮይኖም በቲ ንጉስ ተፈትዮም ኣብ ስርሖም ድማኒ ኢንታ ዘይነበሮም ብኩሉ ነገር ክረኽቡሎም ስለ ዘይከኣሉ ብምንታይ እዮም ከውድቕዎም ደልዮም? በታ ዝኣምንዎ ብእግዚኣብሔር ብኣ ክመጽዎም ደልዮም። ነቲ ንጉስ እንታይ እዮም ኢሎሞ? እዞም ኣብ ኣውራጃኻ፣ እዞም ኣብ ግዝኣትካ ስራሕ ሂብካዮም ዘለኻ ኣምላኾም ካልእ፣ ነቲ ንስኻ እትገብሮ እውን ኣይቅበሉን እዮም ዝብል ጥርዓን ናብ ንጉስ ምስ በጽሐ፣ ንጉስ ድማ ኣብቲ ጎልጎል ዱራ ባቢሎን እንታይ እዩ ገሩ? ዓቢ ምስሊ ወርቂ እዩ ተኺሉ ማለት እዩ። ናብዚ ምስሊ ወርቂ እዚ ፍግም ኢሉ ዘይሰገደ፣ ነዚ ምስሊ ወርቂ ኣምላኽ ድማ ዘየምለኸ እንታይ ክኸውን እዩ? ናብ እቶን ሓዊ ክድርበ እዩ ዝብል ትእዛዝ ምስ ወፀ፣ እዞም ሰለስተ መንእሰያት ግና ኩሉ ክሰግድ፣ ኩሉ ክንብርከኽ፣ ኩሉ ድማ ከምልኽ ከሎ፣ ንሳቶም ናብቲ ጎልጎል፣ ናብቲ ጣኦት ዝምለኸሉ ገሮም ገለ ገጾም ኣይወፁን። እዚ ጥርዓን ናብ መን በጺሑ? ናብ ንጉስ በጺሑ። እቶም ስራሕ ዝሃብካዮም፣ እቶም ዘኽበርካዮም፣ እቶም ኣብ ኣውራጃ ባቢሎን ልዕል ዘበልካዮም ስግድ ኢኻ ብሎምን፣ ነቲ እተኸልካዮ፣ ነቲ ዘቖምካዮ ምስሊ ኣይነምልኽን ኣይንሰግድን ኢሎም ንዒቖም ኣብ ቤቶም እዮም ዘለዉ ምስ ተባህለ፣ እቲ ንጉስ ድማ ጸዊዑ እንታይ ኢልዎም? ሕጂ ኣብ ዳንኤል ምዕራፍ 3 ኢና ንረኽቦ። ሕጂ ነዚ ተኺለዮ ወይ ድማ ቂመዮ ዘለኹ ምስሊ ወርቂ እንተዘይሰጊድኩም እንታይ ክትኮኑ ኢኹም? ናብ እቶን ሓዊ ክትድርበዩ ኢኹም። እታ ቃል ብቓል ዝበልዋ ኣብ ትንቢት ዳንኤል ምዕራፍ 3 ካብ ቁጽሪ 17 ክሳብ 18 እንታይ እዮም ኢሎሞ? ወንጉስ፣ እቲ እነምልኾ ኣምላኽ ካብቲ ጉሁር እቶን ሓዊ ከናግፈና ይኽእል እዩ፣ ካብ ኢድካ እውን ከናግፈና እዩ። ወንጉስ ንሱ ከናግፈና እንተዘይፈተወ፣ ንሕናስ ንኣማልኽትኻ ከም ዘይነምልኾም፣ ነቲ ዘቖምካዮ ምስሊ ወርቂ እውን ከም ዘይንሰግደሉ ፍለጥ በልዎ። ከድሕነና እንተ ዘይከኣለ ኣይኮኑን ዝብሉ ዘለዉ፣ ከናግፈና ካብ ኢድካ እውን ከድሕነና ይኽእል እዩ። ከድሕነና እንተ ዘይፈተወኸ፣ እንተ ዘይደለየኸ፣ እንተ ዘይፈቐደኸ፣ ንሕና ንንፈልጦ ኣምላኽ ገዲፍና ንዘይንፈልጦ ባዕዲ ኣምላኽ ኣይነምልኽን ኢና። ንዝሰምዕ ኣምላኽ ገዲፍና ብኢድ ሰብ ንዝተሰርሐ ንዘይሰምዕ ኣምላኽ ድማ ኣይንሰግድን ኢና። ክብሪ ንኣምላኽ ይኹን። እዚ ትብዓት እዚ ሎሚ የድልየና። ሎሚ ተኣጉዲ ሓዊ የለን። ሎሚ ጎረቤተይ ከይጸልኣኒ፣ ቤተሰበይ ከይርሕቁኒ፣ ዓደይ ክበጽሕ፣ ካብ ቤተሰበይ ከይፍለ ኢልና ካብ ሓቂ ዝወጻእና፣ ኣብ ክንዲ ንኣምላኽ ንጣኦት ንሰግድ ዘለና፣ ኣብ ክንዲ ነቲ ሰማያዊ ኣምላኽ ንናይ ምድራውያን ነገስታት ፈሪሕና መገድና ዝቐየርና ብዙሓት ኢና። እግዚኣብሄር ይቕረ ይበለልና። እግዚኣብሄር ብዓይኒ ምሕረቱ ይጠምተና። ኣብቲ ሓቂ ተሊና በይንና ኣይኮንናን ደው ንብል። መን ኣሎ? መድሃኒ ኣለም ኣሎ ምሳና። መልኣኽ እግዚኣብሄር ኣሎ ድማ ምሳና። ኪዱ ንኹሉ ዓለም ብስም ኣቦን ወድን መንፈስ ቅዱስ እናኣጥመቅኩም ዝኣዘዝኩኹም ኩሉ ክፍጽሙ ድማ ደቀ መዛሙርተይ ግበርዎ። ሳዕ መወዳእታ ዓለም ድማ ኣነ እንታይ እየ? ምሳኻትኩም እየ። ኣብ መዝሙር ዳዊት እውን መዝሙር 34 ቁጽሪ 7ን 8ን፣ ይትዓየን መልኣከ እግዚኣብሔር ዐውዶሙ ለእለ ይፈርህዎ ወያድኅኖሙ። ጠዐሙ ወታእምሩ ከመ ኄር እግዚኣብሔር። መልኣክ እግዚኣብሔር ኣብ ዙርያቶም ዝፈርህዎ ይሰፍር፣ የናግፎም ከኣ። እግዚኣብሔር ሰናይ ምዃኑ ጠዓሙን ረኣዩን፣ ኣብኡ ዝውከል ሰብ ድማ ብፁዕ እዩ። መልኣክ እግዚኣብሔር ኣበይ ይሰፍር? ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር። ኣናንያ፣ ኣዛርያ፣ ሚሳኤል ንእግዚኣብሔር ዝፈርሑ፣ ንእግዚኣብሔር ዘምልኹ፣ ንእግዚኣብሔር ዝእዘዙ ስለ ዝነበሩ ኣብ ዙርያኦም መን ነሩ? መልኣኽ እግዚኣብሔር ነይሩ። እቲ ሓዊ ኣጸቢቑ ምእንቲ ክነድድ ሸውዓተ ዕጽፊ ምእንቲ ሃልሃል ክብል ወስኹሉ እዩ ተባሂሉ። ግን ኣኅለፍከነ ማእከለ እሳት ወማይ ዝብል ኣሎ። ብማእኸል ማይን ሓውንስ እንታይ ግበርካና? ኣሕለፍካና። ኣእዳዎም ኣእጋሮም ኣሲሮም እቶም ሓያላት ዝበሃሉ ብንጉስ ተኣዚዞም እዮም ሒጆሞም ናብቲ ዝነድድ ዝነበረ ሓዊ ኣትዮም ከይዶም። እቲ ሓዊ ግን ንዓታቶም እንታይ ኮይኑ? ከም ማይ ኮይኑ። እቶም ሒጆሞም ኣሲሮሞም ዝኸዱ በቲ ሃፋ ኣብቲ ሓዊ ከይኣተዉ በቲ ሓዊ ተቓጺሎም። እቶም ኣብቲ ሓዊ ዝኣተዉ ግና ጸጉሪ ርእሶም ከማን ከምዚ ናይ ሓዊ ኣይቀርዓነን። ሽዑ እቲ ንጉስ እንታይ ኢሉ? እንሆ እቶም ኣሲርና ናብቲ ሓዊ ዘእተናዮምሲ ሰለስተ ሰብ ዶ ኣይኮኑን? ራብዓይ እርኢ ኣለኹ ምስሊ ወዲ ኣምላኽ ዘለዎ ኢሉ። ክብሪ ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ሓቂ፣ ኣብ እምነት፣ ኣብ መገዲ እግዚኣብሔር ተሊና በይንና ኣይኮናን። በይንና መዓስ ኢና? ካብ መገዱ ምስ ወጻና ኢና። በይንና መዓስ ኢና? ካብ ሓቂ ምስ ኣጥፋእና ኢና። በይንና መዓስ ኢና? እቲ ዲያብሎስ ድልየቱ ከም ኩዕሶ ዝቐልዓና ሓቂ ተጥፊእና። ካብ መገዲ ኣምላኽ መገዲ ዓለም ድማ እንተ መሪጽና እዩ። መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር። እግዚኣብሔር መልኣኹ ልኢኹ ነዞም ሰለስተ መንእሰያት ድማ ካብቲ ዝነድድ ሓዊ ኣውፅኦም። ክብሪ ንኣምላኽ ይኹን። እሞ ኣምላኽና ኣምላኽ ኣናንያን ኣዛርያን ሚሳኤልን እንተ ደኣ ኮይኑ፣ ንኣናንያን ንኣዛርያን ንሚሳኤልን እንተመሲልና፣ ኣምላኽና ካብ ኩሉ መልኣኹ ልኢኹ ከድሕነና ንዑ ኩሉ እንታይ እዩ? ቀረባ እዩ። ኩሉ ብኢዱ እዩ። ንዑ ዝርሕቆ ነገር ዋላ ሓደ የለን። ስደቶም ስደትና ሓደ ዶ ኸውን? ኣይኮነን። መን ኢኻ ዝብለና ኣለና ድዩ? እዚ የብልናን። ዝጎየየና ዘይብልና ንሃድም፣ ዘፈራርሓና ዘይብልና ንፈርሕ። እዚኣቶም ግን ተዘይሰገድኩም ተዘየምለኩም ናብ ሓዊ ክትድርበዩ ኢኹም። እቲ ኣብ እስራኤል ዝፈልጥዎ ኣምላኽ ግና ኣብ ምንታይ ሒጆሞ ተሰዲዶም? ኣብ ልቦም ሒጆሞ ተሰዲዶም። ክብሪ ንኣምላኽ ይኹን። ኣምላኽ ኩሉ ግዜ ኣበይ ቦትኡ ክኸውን ዘለዎ? ኣብ ኣእምሮና፣ ኣብ ልብና፣ ኣብ ሕልናና፣ ኣብ ውሽጥና ተልዩ ኩሉ እንሓስቦ፣ ኩሉ እንሪኦ፣ ኩሉ እንገብሮ እንታይ እዩ ክኸውን? ብናቱ እዩ ክኸውን። እሞ እግዚኣብሔር ኣምላኽና ኣብ ዙርያና መላእኽቲ ምሕረት፣ ኣብ ዙርያና ተራዳእቲ መላእኽቲ ከስፍረልና ሰናይ ፍቓዱ ይኾነልና። ንዑ ንፈርሕ ተኾይንና ኣምላኽ የዳሉ ድዩ? ኣየዳሉን እዩ። መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር። ካባና ድለ ደላ እንተ የናግፎም ከኣ። ምኻባና እንታይ እያ ትድለ ዘላ? ንኣምላኽ ምፍራሕ። ንኣምላኽ ተፈሪሕና ድማ ኩሉ ካብቲ ኣምላኽ ዘይደልዮ እንታይ ማለት እዩ? ምርሓቕ ማለት እዩ። ሓጢኣት ንገብር እኮ እንታይ? ንኣምላኽ ምስ ንደፍር እኮ እዩ። ኣብ ክፍኣት ንወድቕ እኮ ሸለል ምስ ንብል እዩ። ምሉእ ፍርሓት ኣምላኽ፣ ምሉእ እምነት እንድሕር ኣልዩና ግና ካብ ሓጢኣት ከይንገብር ንኽልከል፣ ንፈርሕ፣ ይጋርደና። እሞ ብኸምኡ ክንነብር እግዚኣብሔር ይሓግዘና። ኣብ መዕጸዊ ጥቕሰይ ኣብዛ መዝሙር 34 ቁጽሪ 9፣ ነቶም ዝፈርህዎ ገለ ይጎድሎምን እዩ እሞ ኣቱም ቅዱሳኑ ንእግዚኣብሔር እንታይ ግበርዎ? ፍርሕዎ። ነቶም ንእግዚኣብሔር ዝፈርሖምሲ ገለ ነገር ኣይጎድሎምን እዩ። እሞ ገለ ከይጎድለና ምእንቲ እንታይ ንኹን? ንእግዚኣብሔር ንፍራሕ። ንእግዚኣብሔር ንፍራሕ። ንእግዚኣብሔር ተፈሪሕና ሙሉኣት እምበር ጎደሎ ኣይኮንናን። ሓያላት እምበር ድኹማት ኣይኮንናን። ተዓወትቲ እምበር ተሰዓርቲ ኣይኮንናን። እሞ ብኸምዚ ክንነብር እግዚኣብሔር ይሓግዘና። ካብ ቅዱስ ገብርኤል መልኣኽ በረኸት ረድኤት ይኽፈለና። ናይ ኣናንያን ናይ ኣዛርያን ናይ ሚሳኤልን በረኸቶም፣ ረድኤቶም፣ ጽንዓቶም፣ ሓቅነቶም ድማ ኣባና የሕድሮ። ንዓታቶም ክንመስል እግዚኣብሔር ይርድኣና። ሎሚ ኣስማቶም ኣይኮንናን ክንጽውዕ ዝድለ ዘሎ። ሎሚ ነዛ ክሕደት፣ ነዛ ክፍኣት፣ ነዛ ጭካነ፣ ነዛ ብዙሕ ኣምልኾ መሊእዋ ዘሎ ዓለምና ኣናንያ፣ ኣዛርያ፣ ሚሳኤል ኮይንና እምቢ ክንብላ፣ ንኻልኦት ኣብነት ኣርኣያ ክንከውን። እቲ ኣብ ጎልጎል ዱራ ባቢሎን ተተኺሉ ዝነበረ ምስሊ ወርቂ ሎሚ ኣብ ጎልጎል የለን። ሎሚ በኢ ዘሎ? ኣብ ልቢ ኩልና እዩ ዘሎ። ክፈርስ ኣለዎ እዚ። እግዚኣብሔር መልኣኹ ልኢኹ የፍርሰልና። እግዚኣብሔር መልኣኹ ልኢኹ መጋረጃ ኩሉ ይቐንጥጠልና። ስለ ኩሉ እግዚኣብሔር ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ቅዱስ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ በሰማይ ብምድሪ፣ በሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርክ ጉባኤና፣ ባርክ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። ወእንዘ ትፈትል፣ ወእንዘ ትፈትል፣ ወርቀ ወሜላተ ኣስተርአያ ገብርኤል ግብተ። ወእንዘ ትፈትል፣ ወእንዘ ትፈትል፣ ኣስተርአያ ገብርኤል ግብተ። ወይቤላ፣ ወይቤላ፣ እስመ ረከብኪ ሞገሰ በኀበ እግዚአብሔር። ወይቤላ፣ ወይቤላ፣ እስመ ረከብኪ ሞገሰ በኀበ እግዚአብሔር። ወእንዘ ትፈትል፣ ወእንዘ ትፈትል፣ ወርቀ ወሜላተ። ወእንዘ ትፈትል፣ ወእንዘ ትፈትል፣ ወርቀ ወሜላተ ኣስተርአያ ገብርኤል ግብተ። ወይቤላ፣ ወይቤላ፣ እስመ ረከብኪ ሞገሰ በኀበ እግዚአብሔር። ወይቤላ፣ ወይቤላ፣ እስመ ረከብኪ ሞገሰ በኀበ እግዚአብሔር። ወእንዘ ትፈትል፣ ወእንዘ ትፈትል፣ ወርቀ ወሜላተ ኣስተርአያ ገብርኤል ግብተ። ወእንዘ ትፈትል። ረከብኪ ሞገሰ በኀበ እግዚአብሔር። ወይቤላ፣ ወይቤላ እስመ ረከብኪ ሞገሰ በኀበ እግዚአብሔር። ትቤሎ ይኩነኒ፣ ወትቤሎ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ። ወትቤሎ ይኩነኒ፣ ወትቤሎ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ። ወትቤሎ ይኩነኒ፣ ወትቤሎ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ በከመ ትቤለኒ፣ ይኩነኒ። ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምኡማተይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምኡማተይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምኡማተይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእክቲ ተቐበለ ቀበለልና። ደቅና ድማ ክዝምሩሉ የንብርኩም። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና እዛ መዓልቲ እዚኣ ሂብካና፣ ነታ ዝሃብካና መዓልቲ ድማ ናብ ቤትካ ኣኻኺብካና ኢኻ እሞ ክብርን ምስጋናን ንዓኻ ይኹን። ከምዛ ምድራዊት ቤትካ ተኣኪብና ዘለና፣ ኣብታ ሰማያዊትን ዘለዓለማዊትን ቤትካ ድማ ንኹልና ክፍሊ ክህልወና ንስኻ ሓግዘና። ምስ ጻድቃን፣ ምስቶም ሕሩያት፣ ምስቶም ንዓኻ ዝፈልጡ እስኻ ትፈልጦም ጸንብረና። ኣብ መወዳእታ ስርናይ ክርዳድ ደይኮነስ ስርናይ ኮይንና ክንርከብ፣ ሕጂ መገድና ክቐንዕ እስኻ ሓግዘና። ኣብቲ ምሕርቃም ኣስናንን ብኽያትን ዘለዎ ዘይኮነስ እንታይ ደኣ ኣብቲ ሓጎስን ብርሃንን ዘለዓለማዊ ዕረፍቲ ዘለዎ ዘዕርፋ ነፍሳት ግበረልና። ተወደቕና ተስኣና፣ ተረሓቕና ቅርበና፣ ተተጋገና ኣሪምካ ናትካ ግበረና። ንኣናንያን ንኣዛርያን ንሚሳኤልን ኣብ ቅድሚኦም ጣኦት ተተኺሉ፣ ኣብ ቅድሚኦም ድማ ዘፍርህ ሓዊ ተኣጒዱ፣ ናይ ምድሪ ንስጋ ዝበልዕ ሓዊ ደይኮነስ ንነፍሲ ዝበልዕ ናይ ሰማይ ሓዊ ስለ እተራእዮም፣ እምቢ ናይ ኣይንሰግድን ኢሎም ንምድራዊ ሓዊ ዘይፈርሑ እሞ ካብቲ ምድራዊ ጉድኣት እውን ዘድሓንካዮም ንስኻ ኢኻ እሞ ሕጂ ድማ ንዓና ከምኣቶም ጸኒዕና ክንረክብ ናይ ጽንዓት መንፈስ ዓድለና። መልኣካ ቅዱስ ገብርኤል ልኢካ ድማ ኣብ ኩሉ መከራና ኣብ ኩሉ ፈተናና ከሳግረና ፍቓድካ ይኹነልና። ኣሜን። ደቅና ባርኸልና፣ ንዓኻ ዝኾኑ ግበረልና። ኣብ ቤትካ ጀሚሮም ኣብ ቤትካ ክውድኡ፣ ናትካ ኮይኖም ናትካ ክውድኡ ድማ ንስኻ ጽላልካ ኣውድቐሎም። ኣሜን። ንሕና ድማ ጽቡቕ ኣርኣያን ኣብነትን ክንኮኖም ንስኻ ሓግዘና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ኣሜን። ነናብ ቤትና ድማ ብደሓነ ሰላም ኣእትወና። ብናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንቱም አብየ ካህናት ወአብየ ዲያቆናት ሮንሳይ ርጉ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ እስከ ኩላን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ምናልባት እዞም ሓዘንተኛታት ዘይከዱ ተልዮም፣ እቶም ዘይረኸብኩሞም ሰላም ትብልዎም፣ ንሕና እውን ብጸሎት ክንዓጽወሎም ንረኽቦም ኢና። ተኸይዶም ግን ከይዶም እዮም ማለት እዩ።